ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ክሳብ እዚ ዕለት እዚ ስለ ዝሓለወና፣ ዕድመ ንንስሓ ስለ ዝሃበና፣ ንዓና ነዞም ሓጥኣን ንጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና ክብርን ምስጋናን ንዘለኣለም ኣለም ንዕኡ ይኹን። ኣሜን። እግዚኣብሔር ኣምላኽና ስለ ዓብዪ ውዕለቱ፣ ስለ ዘይውዳእ ምሕረቱ፣ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። እመብርሃን ወላዲተ ኣምላክ ቅድስት ድንግል ማርያም እግዚኣብሔር ልዕሊ ኩሎም ፍጡራን ኣኽቢርዋ እዩ እሞ ናይ ጸጋ ክብርን ምስጋናን ንዓ ይኹን። ኩሎም ቅዱሳን እግዚኣብሔር ከም ዘኽበሮም መጠን ናይ ጸጋ ምስጋናን ክብርን ይብጽሓዮም። ሕራይ እምበኣር ሎሚ ከም ፍቓድ እግዚኣብሔር ኣምላኽ ብዛዕባ ናይ እመብርሃን ቅድስት ድንግል ማርያም ህንጸተ ቤታን ቅዳሴ ቤታን ዝብል ሕጽር ብዝበለ ክንርኢ ኢና። እግዚኣብሔር ኣምላኽና ደጊምና ኣብ ማእከልና ተረኺቡ መንፈስ ቅዱስ ክልእኸልና እንዛረቦን እንሰምዖን ኣብ ኣእምሮና ኣብ ጽላት ልቦናና ክጽሕፈልና ናቱ ቅዱስ ፍቓድ ይኹን። ዕለት 20 ሰነ ኣብ ኣውራጃ ከልቄዶን ኣብ ቂሳርያ ዝበሃል ሃገር ወይ ድማ ቦታ ናይ እመብርሃን ናይ ቅድስት ድንግል ማርያም ቤተ ክርስቲያን ብዘይ ዕንጸይቲ፣ ብዘይ ጭቃን ብዘይ ማይን ብሰለስተ ኣእማን ብኢድ ፍቁር ወዳ ዝተሃንጸሉ ዕለት እዩ። እግዚኣብሔር ኣምላኽና ስለቲ ድንቂ ስርሑ ዝኸበረን ዝተመስገነን ይኹን። ናይ እመብርሃን ናይ ቅድስት ድንግል ማርያም ጣዕማን ፍቕራን በረኸታን ኣማላድነታን ኣይፈለየና። ቅድስት ድንግል ማርያም ወላዲተ ኣምላክ ድሕሪ ምዕራጋ ማለት ድሕሪ 4 ዓመት ብርሃነ ዓለም ዝተሰምየ ቅዱስ ጳውሎስን ሃዋርያ ቅዱስ ባርናባስን ናይ ክርስቶስ ኣምላኽና ብርሃናዊ ወንጌል ዝምህርሉ ዝነበሩ ግዜ እዩ። ብትምህርቶም ብዙሓት ሰባት ኣሚኖም ጥምቀተ ክርስትና ኣጠሚቖም ብክርስቶስ ክርስትያን፣ ብወልድ ውሉዳን፣ ብመንፈስ ቅዱስ ከኣ መንፈሳውያን ገበርዎም። እቲኦም ዝተጠመቑ ህዝቢ ኣቐዲሞም ካብ ስርዓተ ኣምልኾ እግዚኣብሔር ዝተፈልዩን ኣብ ቤት ጣኦታት እናኸዱ ነቲ ዘይርኢ፣ ዘይሰምዕ፣ ብኢዶም ዝተሰርሐ ምስሊ ዝሰግዱን ዘምልኹን ዝነበሩ እዮም። እግዚኣብሔር ቅዱስ ፍቓዱ ኮይኑ ግን ብብርሃን ዓለም ቅዱስ ጳውሎስን ብባርናባስን ተሰቢኾም ናይ ክርስቶስ ብርሃናዊ ወንጌል ተማሂሮም ናብታ ኣመናዊት ዝኾነት ቅድስቲ ሃይማኖት ናብ ኦርቶዶክስ ተዋህዶ ቤተ ክርስቲያን መጺኦም ተጠሚቖም ኣባላት ክርስትያን ውሉድ ክርስቶስ ውሉድ ስላሴ ንኽኾኑ በቒዖም። እዞም ናይ ክርስቶስ ኣምባሳደራት ዝኾኑ ቅዱሳን ሃዋርያት እምበኣር ኣብ ዝኸዱሉ ግዜ ካብ ኣምልኾ ጣኦታት ክወጹን ነቲ ንኹሉ ኣብ ትሕቲ ግዝኣቱ ዘመሓድርን ትንፋስ ሰኺዑ ህያዋን ዝገበረና ኣምላኽ እግዚኣብሔር ክፈልጡ፣ ንዕኡ ክግዝኡን ከምልኹን መንፈስ ቅዱስ ብዝሃቦም ጸጋ መሃርዎምን መዓድዎምን። እዚ ምስ ገበሩ እዮም ከኣ ኣብ መወዳእታ ካብቲ ዘምልኽዎ ዝነበሩ ስርዓተ ኣምልኾ ጣኦት ተገላጊሎም ናብ እግዚኣብሔር ኣምላኽ መጺኦም ብጥምቀት ደቂ ቅድስት ቤተ ክርስቲያን ክኾኑ ዝበቕዑ። እንተኾነ ግን እቶም ህዝቢ ከምቲ ዝተገልጸ ኣብ ጣኦታት ዘምልኹ ዝነበሩ ህዝቢ ከም ምዃኖም መጠን ኣብቲ ሃገር ማለት ኣብ ቂሳርያ ዝኾነ ቤተ ክርስቲያን ስርዓተ ኣምልኾ ዝፍጽምሉ ቅዱስ ቁርባን ዝቕበልሉ ቤተ መቕደስ ኣይነበረን። በዚ ምኽንያት እምበኣር እቶም ሰባት ብጀካ ኣብ ቤት ወይ ድማ ኣብ ነፍሲ ወከፍ ገዛ ዝግበር ኣገልግሎት ተዘይኮይኑ ስርዓተ ኣምልኾ ዝፍጸመሉ ቤተ መቕደስ ስለ ዘይነበረ ንቅዱሳን ሃዋርያት እውን ብዙሕ ግዜ ሓተትዎም። ናብ ቤት ጣኦታት ኣይትኹዱ ትብሉና ኣለኹም፣ እንተኾነ ግና እነገልግለሉ ናይ ጸሎት ስፍራ ስለ ዘይብልና መጸለይ ክትገብሩልና ኣለኩም፣ መጸለይ ቦታ ሃቡና እንዳበሉ ይሓትዎም ነይሮም። በዚ ምኽንያት እምበኣር ብርሃን ዓለም ቅዱስ ጳውሎስን ባርናባስን ኣብቲ ሃገር ቤት መቕደስ ስለ ዘይነበረ፣ መንፈሳዊ ኣገልግሎት፣ ጸሎት፣ ስርዓተ ቅዳሴ፣ ስርዓተ ቅዱስ ቁርባን ኩሉ ዝፍጸመሉ ቤት መቕደስ ብዘይምንባሩ፣ መንፈሳዊ ኣገልግሎት፣ ስርዓተ ኣምልኾ ዝፍጸመሉ ስፍራ ብዘይምንባሩ፣ እዞም ቅዱሳን ሃዋርያት እዚኣቶም ማለት ብርሃን ዓለም ቅዱስ ጳውሎስን ባርናባስን ናብ ሊቀ ሃዋርያት ቅዱስ ጴጥሮስን ናብ ኩሎም ሃዋርያትን ሓደ መልእኽቲ ለኣኹ። እቲ መልእኽቲ ኸኣ እንታይ እዩ? ብዛዕባ እቶም ኣብቲ ሃገር ዘለዉ ህዝቢ ኣጋጢሙ ዘሎ ነገር፣ ስርዓተ ኣምልኾ ዝፍጽምሉ ቤት መቕደስ ብዘይምህላዉ፣ እቶም ሰባት ከኣ ኣብ ስፍራ ጣኦት እናኸዱ ዘምልኹ ዝነበሩ ሰባት ከም ምዃኖም መጠን፣ ብዛዕባ ምህናጽ ቤተ መቕደስ ዝምልከት፣ ብዛዕባ ምህናጽ ቤተ ክርስቲያን ኣመልኪቶም ናብዞም ቅዱሳን ሃዋርያት ማለት ናብ ቅዱስ ጴጥሮስን ናብ ኩሎም እቶም ዝተረፉ ሃዋርያትን መልእኽቲ ለኣኹ። ቅዱሳን ሃዋርያት ከኣ ከምዚ ክብሉ ንብርሃን ዓለም ቅዱስ ጳውሎስን ንባርናባስን መልሲ መለሱሎም። ብዘይ ፍቓድ ጐይታናን መድሓኒናን ኢየሱስ ክርስቶስ ንሕና ክንገብሮ ንኽእል ሓደ ነገር የልቦን። እንተኾነ ግን ነቲ እንሰርሖ ክሳዕ ዘብጽሓና ናብ እግዚኣብሔር እናለመንኩምን እናጸለኹምን ነቶም ህዝቢ ሓንቲ ሱባኤ ክኣትዉ ንገርዎም። ኣምላኽና ኢየሱስ ክርስቶስ ፍቓድ እንተኾይኑ ቤቱ ክንሰርሕ፣ እንተፈቒዱ ጸሎትና ክሰምዓና፣ ባዕሉ ኸኣ ምላሽ ክህብ እዩ እሞ፣ ስለዚ ንስኹም ጸልዩ፣ ንሕና ኸኣ ክንጽሊ ኢና ክብሉ መለሱሎም። ብድሕሪ እዚ እምበኣር ሃዋርያ ቅዱስ ጳውሎስን ባርናባስን ከምቲ ሃዋርያት ዝበልዎም ነቶም ህዝቢ ሓደ ሱባኤ ክጽልዩን ክጾሙን ንእግዚኣብሔር ኣምላኽ ክሓትዎን ከም ዘለዎም ትእዛዝ ኣመሓላለፉ። ከምኡ ድማ ኾነ። ሃዋርያት ብዘለዎ ጾሙን ጸለዩን፣ ቅዱስ ጳውሎስን ባርናባስን ብዘለዎ ኸኣ ምስቶም ህዝቢ ኮይኖም ናብ እግዚኣብሔር ኣምላኽ ጸሎቶምን ልመናኦምን ኣቕረቡ። ሓደ ሱባኤ ድማ ተፈጸመ። እዚ ሱባኤ እዚ ምስ ተፈጸመ እምበኣር ዝለመንካዮ ዝህብ እግዚኣብሔር ኣምላኽ ቅዱሳን ሃዋርያት ካብ ዝነበርዎ ብደመና ሰማይ ገይሩ ብርሃን ዓለም ዝተሰምየ ቅዱስ ጳውሎስን ባርናባስን ናብ ዝነበርዎ ስፍራ ኣምጽኦም ይብል። ኣብዚ ምስ ኣምጽኦም ከኣ ከምዚ ክብል ነገሮም። ኣብዚ ስፍራ እዚ ናይ ወላዲተይ ናይ ቅድስት ድንግል ማርያም ቤተ ክርስቲያን ቤተ መቕደስ ክሃንጽ ፈቒደ ኣለኹ። ካብ ሎሚ ጀሚሩ ኸኣ ብስም ቅድስት ድንግል ማርያም ኣብ ኣርባዕቲኡ መኣዝን ዓለም ክህነጽ እዩ በሎም። ብድሕሪ እዚ ባረኾም እሞ ካብታ ከተማ ንሸነቕ ምብራቕ ኣቢሉ ወሰዶም። ናይ ቤተ ክርስቲያን ቦታን መሰረታን ድማ ወሰነሎም። እነሆ ኸኣ ተራሒቖም ዝነበሩ ሰለስተ ዓበይቲ ኣእማን ወይ ድማ ዓበይቲ ደናጉላ ነበሩ ይብል። ብተኣምራት ኣቀራሪቡ ቁመቱን ጎኑን ዓቂኑ ድማ ንቅዱሳን ሃዋርያት ሃቦም። ንሳቶም ከኣ እቲ ዝቐረበሎም ኣእማን ብተኣምራት ናብ ዝደለይዎ ከም ዝረሰነ ስምዒ እናተጠዋወየ ናይ ቅድስት ድንግል ማርያም ቤተ ክርስቲያን ሃነጹ። ጐይታና ድማ ንዋየ ቅዱሳንን ኣልባሳትን መሰውእን ናይቲ ቤተ መቕደስ ኣዳለወ። ብድሕሪ እዚ ቅዱሳን ሃዋርያት ናይ ቅዱስ ቁርባን ስርዓት ክፍጽሙ፣ ነቲ ህዝቢ ኸኣ ስግኡን ደሙን ከቐብልዎ ከም ዘለዎም ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣዘዞም። ከምዚ ዝብል እውን ንረክብ ኢና። ባዕሉ ጐይታና ቀዲሱ ስግኡን ደሙን ንሃዋርያት ኣቐበሎም። ከምዚ ኸኣ በሎም፣ በዛ መዓልቲ እዚኣ ናይ ኣእዳዎም ስራሕ ንኸይሰርሑ ንኹሉ ህዝቢ ኣዘዝዎም። እዚኣ ኸኣ ኣብ ወርሒ ሰነ ዕለት 21 እያ በሎም። ስለዚ እምበኣር ናይ እመብርሃን ናይ ቅድስት ድንግል ማርያም ቤተ ክርስቲያን ብስም እመብርሃን፣ ብስም ወላዲት ኣምላክ፣ ብስም ቅድስት ድንግል ማርያም ዝተሃንጸት ናይ መጀመርታ ቤተ ክርስቲያን ኣብ ሃገረ ፊልጵስዮስ ኣብ ኣውራጃ ኬልቄዶን ዕለት 20 ሰነ ህንጸተ ቤታ ክኸውን ከሎ፣ ንጽባሒቱ ማለት ዕለት 21 ከኣ ቅዳሴ ቤታ ተባሂሉ ይጽዋዕ። ስለዚ ቅዱሳን ሃዋርያት ቅድስት ቤተ ክርስቲያን ቤተ መቕደስ ናይ እመብርሃን ናይ ቅድስት ድንግል ማርያም ዕለት 20 ሰነ ብተኣምር ናይ እግዚኣብሔር ኣምላኽ ብሓይሊ ብጥበብ ናይ እግዚኣብሔር ኣምላኽ ሃኒጾም ክውድኡ ከለዉ፣ ንጽባሒቱ ዕለት 21 ሰነ ኸኣ ነቲ ዝሃነጽዎ ቤተ ክርስቲያን ብቅዳሴ ገይሮም ኣኽበርዎ። ካብ ሽዑ ጀሚሩ ኸኣ ከምቲ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኣምላኻዊ ቃሉ ዝበሎ፣ ኣብ ኣርባዕተ መኣዝነ ዓለም ናይ እመብርሃን ናይ ቅድስት ድንግል ማርያም፣ ብስም እመብርሃን ቅድስት ድንግል ማርያም ቤተ መቕደስ ተሃንጸ። እግዚኣብሔር ኣምላኽ ስለ ዓብዪ ስርሑ፣ ስለ ዘይውዳእ ግብሩ፣ ስለ ድንቂ ዝኾነ ተኣምራቱ ክብርን ምስጋናን ይኹን። በረኸትን ረድኤትን ጣዕማን ፍቕራን ምሕረት ፍቅሪ ወዳን ምስ ኩላትና ውሉደ ጥምቀት ይኹን። ኣሜን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር። ኣሜን። ማርቆስ ክብርቲ ፍሥሒ፣ ኣብ ኣሰር ቅዱስ ኤፍሬም ክቐውም ንድንግልናኺ ሰጊደ ውዳሴ ክደግም። ልበይ ሃንቂልሎ ንምስጋናኺ ከም ኣባ ሕርያቆስ ክብርቲ ፍሥሒ፣ ኣብ ኣሰር ቅዱስ ኤፍሬም ክቐውም ንድንግልናኺ ሰጊደ ውዳሴ ክደግም።